ናይ ልቢ ምእመናን መዝገብ ዝኾነ እግዚኣብሔር ኣምላኽ ዘኣሃደይ ሰገድ ሓደ ስግደት እንሰግደሉ ወዘኣሃደይ ሴባህ ሓደ ምስጋና እንነስግኖ ወኣሃደይ ጸለይ ሓደ ጸሎት እንጽልየሉ ለቱ ስብሓት በምድሪ ወበሰማይ በባሂር ወበቀላይ ለዓለም ዓለም ኣሜን። ብምድርን ብሰማይን ብባሕርን ብቀላይን ንዘለዓለም ዓለም ሽሙ ዝኸበረ ነስተመስገነን ይኹን። ሰላም እግዚኣብሄር ምስኩላትና ይኹን። ሰላም እግዚኣብሄር ኣብ ዘለናዮ ቦታ ምስኩላትና ይሕደረልና። ናይቶም ቅዱሳን ኣቦታትና ኣቡነ ፊልጶስ ዘደብረ ቢዘን፣ ኣቡነ ዮሃንስ ከምኡውን ናይቶም ቅዱሳን ኣርድእተ ቢዘን በረኸቶምን ረድኤቶምን ምስኩላትና ይኹን። እዚ ሕጂ ንከታተሎ ዘለና ኣብ 1993 ዓመተ ምህረት ናይ ግእዝ ወይ ድማ ብናይ ፈረንጂ ኣቆፃፅራ ኣብ 2001 ዓመተ ምህረት ንሓሰ 5 መዓልቲ ዕለቱ ዕለተ እሁድ ኣብ ዝውዓለሉ ንኣቡነ ፊልጶስ ዘደብረ ቢዘን ዝነበረ ክብረ በዓል እዩ። ኩላትኩም ብፅሞና ንክትሰምዑ ብሽም እግዚኣብሄር ኣምላኽ ሽም ንምሓፀን። ብዛዕባ ናይ ገዳም ደብረ ቢዘን ታሪኩ ብስፍሕ ዝበለ ስለ ነቕርቦ ኣብቲ እዋንቲ ዘቕረብኳ ግጥሚ ናይ ኣቡነ ፊልጶስን ከምኡ ውን ምህላን ኣብቲ ናይ ኣቡነ ፊልጶስ ክብረ በዓል ዝቐረበ ሕፅር ብዝበለ ኣቕሪብናልኩም ኣለና። ጸሎተ ቅዱሳን ኣቡነ ፊልጶስ ኣቡነ ዮሃንስ ምስኩላትና ይኹን።
ሰለስተ ፊደል አለዋ ሚዛን ማለት ነው አምሮ ሚዛን ማዕርነት አለዋ ነዓቢ ኮነ ህፃን ሚዛን ያ ሚዛን ቆላን ከበሳን ነቢዛን ትርጉም መዳልዎ አልባብ በአንድነት ነበር ብስርዓት አደባ ሸዓተ ኪሎ ሜትር ያስጠራር አረብ ካዋፍኦም ይርዳአነ ጊዜ መግደላዊ ታድዮም ብሽን ሰለስተ ሚትን ዓሰቸዓተን ኣብ ኣንከረ ተወሊዶም ወዲ 12 ዓመት ናብ ደብረ ፀራቢ ኣበሉ ካብ ኣቡነ በቺሞስ መንኩስና ተቐበሉ ንሰላሰ ዓመት ቃል ወንጀል መሃሩ ኣብ 42 ዓመቶም ምስ 16 ኣርድእቲ ንቢዘን መስሪቶማ ናይ ምዕረፊቶም ርስቲ ናብ ምብራት ኣዘዙ ክትኮኖም ምዕረፊት ብሽሕን 330 ተመስረተ ሰፈር ጻድቃንያ ወ ናይ ባሕታውያን ስውራት ደብረ ቢዘንያ ናይ ቀደም ናይ ጥንቲ ተመሃሮ ኣለዉ ፈለስቲ ሊቃውንቲ ስርዓት ኣቦታቶም ዝሓዙ ከይጠፍት ርስቲ ብሓባር ይሰርሑ ዓብዪ ምስ ንእሽተይ ተምሃራይ ሓላፊ ሓንቲ ኣመቕሮኖም ብዘይምፍልላ ሽማግለታት ጐደሎ ኣካል ሽጉራት ዘኽተማቲ ኣሊ ዓይነ ስውራት ኣዋልድ ውግዛት የና ንስተይቲ ኣድጊ ከኣትዋብ ዝገዳም ብስርዓት ብሕጊ ካብ መናፍቕ ቃረሚ ምፅዋት ኣይትቕበልን ብዘጫማ ትርገጽ ኣለዋ ይዕፅንቲ ጻድቃን ኣፅሚኤ ሳሙት ከም ዘተንስአ ሙሴን እያሱን ጫማዎም ከም ዘውፅኡ ኣክንዲ ከኒና ጸበል ኣለዎ ንምእማን ዘንጽሐ ቃል እግዚኣብሔር ስማዓ ቅኔ ዝማሬታት ዓበይቲ ብራናታት ፍርቂ ኹንታት ዝምዘን ኣትሮንስ መቖምያ ጸናጽል ከበሮን ናይ ቀደም ናይ ጥንቲ መንበርን ሒላብን ናይ ኣማይት ዓመታት ኣኽሊል ብሩርን ወርቅን መጽሕፍቲ ኣሎ ዝምርምር ናይ ሰማይ ናይ መሬት ኣማደ ምስጢር ገሊ ቅዱሳን ናይ ባሕሪ ቀላይ ናይ ስነ ፍጥረት ይምርምር ናይ ሃይማኖት ብፍላይ ክትዕምቢብያ ደብረ ቢዘን መጻኢ ሓያል ክመጽዩ ካብዚ ካብ ምብራቃዊ ዘርኢ ቢዘን ትጸሊ ጽሊ ባእሲ ርኽሰት ዕብዳን ምንዝር ጥንቆላ ኣምልኾ ጣዖት ቅንኢ ቁጥዓ ሻራ ምፍልላይ ሕሜት ቅናት ስኽራን ጓይላ መናፍቕነት ቢዘን ትደሊ ፍቕሪ ሰላም ለውሃት ዕርቂ ጋሻ ሕያውነት እምነት ህድኣት ያኽለኒ ምባል ምስ ቅኑዕ ሃይማኖት ስርዓት ቢዘን ሕጊ ኦሪት ወንጀል ኣብ ከውሒ ተሰሪታ ፍጹም ዘይትፍንቀል በቶም ሕያዋይ ጻድቕ ኣቡነ ፊሊጶስ ፋድል ኣንዳድየ ባህር ዝኣነት ከማይ ከመሳር እስከ ያነክሩ ነገስታተ ምድር ብፍቓድ ፈጣሪ ምዉት ኣተንስኡ ካብ ማእኸል ውሕጅ ንረድኦም ኣውፅኡ ብጽላሎቶም ስንኩላን ኣንጽቡ ብዙሓት ተኪኦም በዓል ኣቡነ ዮሃንስ ለጓሜ ደመና ከም ነቢይ ኤልያስ ሰማትነት ዝረኸቡ ይባርከነ ክርስቶስ በቶም ተረርቲ ክሳድ ከም ኣባ ኤልያስ በቓሉ ዝናም ዘውርድ ዝመስቀሎም ማይ ዘፈልፈሉ ኣባ ፍሬሚናጦስ እግሪ ጐይታ ዘሓፀቡ ለዋሕ ኣባ ስልዋኖስ ገሊኦም መንበር እግዚኣብሔር ዝረኣዩ ንእምኒ ናብ ሕብስቲ ዝቕይሩ ቆቢዖም ዘየውፅኡ ምስ ኣናብስ ዝሓድሩ ንስሳን 6ዱሽተን ዓመት ዘይደቀሱ ብእሾኽ ዝባኖም ዝጐርቁ ብደመና ዝጓዓዙ ከም ኣባ ገብረ መድህን ካብ መሬት እመት ዝለዓሉ ንመሪር ባሪኾም ዘጥዕሙ ኣርድእቲ ቢዘን ሄራን መስተጋድላን ኣርድእቲ መዘምራን ኣርድእቲ ሰናያን ኣርድእቲ ጽላላተ ወርቂ ኣርድእቲ ሮማናተ ወርቅ ኣርድእቲ ኮላተ ወርቅ ኣርድእቲ ድባባተ ወርቅ ኣብ ቢዘን ዝተገብረ እንተ ዝፀሓፍ ኩሉ ፀሓፍቲ ምደኸሙ ቀለም ወድኡ ኣንበብቲ ማይ ምጸምኡ ሰማዕቲ ምሰልከዩ ብሓሙሽተ ነሓሰ 1430 ኣብ 84 ዓመቶም ስጎኦም ካብ ነፍሶም ተፈልየን ካብ እግዚኣብሔር ኣምላኽ ቃል ኪዳን ተቐበሉ ገዳሞም ክኽልላ ከምቲ ንኖኅ ብቐስተ ደመና ዝኸለለሉ ክሳ ምጻፊኡ ናይ ቢዘን ቃል ኪዳን ኣብ ቢዘን ዝተቐብረ ሓዊ እሳት ኣይለኽፎን እንጀራ ብምሃብ ክዳን ብምኽዳን ድኻታ ዝረድአ ተስካርካ ዝገበረን ውቱ ይትዋረስ ምስሌከ ውስተ ሃገርከ ሃገርካ ይወርስ መንግስተ ሰማያት ምሰኻ ዓስቢ ኣለኩም ዝመጻኹም ናብዚ ገዳም ዓስቢ ኣቡነ ፊሊጶስ ይፈልኩም ናይ ኩሎም ጻድቃን ናይ ጥበበኛ ሰሎሙን ኣብ ምሳሌ ከም ንሪኦ መዘከርካ ጻድቕ ንበረኸት እዩ ስም ጻድቕ ዝጽውዕ ይቕበል ዓስቢ ጻድቕ ብርጭቆ ማይ ዘስቲ ዓስቡ መንግስተ ሰማያት ይጸድቕ በረኸት ኣቡነ ፊሊጶስ ኣቡነ ዮሃንስ ሕደርኩም ስብሓት ለኣብ ወወልድ ወመንፈስ ቅዱስ ይዜኒ ወዘልፈኒ ለዓለመ ዓለም ኣሜን ወዲ ቺሳሎ ይክፍለነ ሳኢለነ ቅድስ ወስብሓት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር ኣሜን።
ረጅም ባር አበ ፕሮግራም ተሰርዞ ዘሎ ብሶሎተን ብራኬን መንፈሳው ስነ ስርዓት ትባል ይዛዘም ይድብ بحال سفح بزبل نهاية أبونا فليبوس ويدمانا يدبر بيزن تاريخ كسابنا أربولكم سلام اكزي عبهير مسكولاتنا يخون وسبحاد لكزي عبهير ولولاي تودنجيل ولمسك الكبور آمين وآمين.